ሰላም ሰላም፣ ኣብ መላእ ዓለም እትርከቡ ተኸታተልቲ ፍቱን ሜድያ ከመይ ትኾኑ ኣለኹም? ሰላምኩም እንዳተመነኹ ምሳኹም ዘለኹ ሳሙኤል ገብረስላሴ። ፍቱን ሜድያ ሎም መዓንቲ ካብቲ ዝተፈላለየ ንዓኹም ንምሕጓስ ዝገብሮ መደባት ንጽል ደርፊ ናይ ሚካኤል ያዕቆብ ሚኪ ኢለያየ ዘርእስታ ጆባ ይብለና ኣሎ። ኢለያየ ከም ገለ ዕምቆት ትሕዝቶኣ ገዲፍዋ ገዲፋቶ ኣይትበሉኒ እዩ ዝብል ዘሎ። እቲ ዕምቆት ትሕዝቶኣ ድማ ኩልና ሓቢርና ክንከታተሎ ናባኹም ንደብሎ ኣለና ማለት እዩ። ገዲፈያየ ገዲፍዋ ኣይትበሉኒ፣ ኣነስ ጠቓሞት እንድያ ኣብጺሓትኒ። ንኺዶ ንስምዓያ ብሓባር። ገዲፍዋ ገዲፍዋ ኣይትብሉኒ። ኣብጺሓትኒ። ስለዚ ኩልና ናብ ንምስትምቓር ናብ ፍቱን ሜድያ ንኺድ። ኣብ ቀረባ እዋን ምስ ሚካኤል ያዕቆብ።